ስጋብ ሳልሳይ ወራር፣ ስጋብ በዓል ዓዲ በጊዖን ስጋብ ናይ በዓል ግርማ ከለቡ ነይረ ማለት እዩ። ብድሕሪኡ ብዘጋጠመኒ መጓእቲ ስንክልና ኣብቲ ምክልኻል ሕክምና ድሕሪ ምፅናሕ ማለት እዩ፣ ከም እንደገና ንትምህርቲ ዓለም ተመሊሰ እንዳሰራሕኩን ኣብ ኣስመራ ዩኒቨርሲቲ ትምህርተይ ቀፂለ። መጀመርታ 2003 ብዲፕሎማ ብማእከላይ ደረጃ ትምህርቲ ወዲኤ ማለት እዩ። ፀኒሐ ብ2006 ብጂኦግራፊ BBA ግራጁዌት ገይረ ማለት እዩ። ብድሕሪኡ ኣብ ሚኒስትሪ ትምህርቲ ኣብ ምምዕባል ዓቕሚ ሰብ ተመዲበ ሰርሕ ነይረ። ብድሕሪኡ እውን ምስቶም ኣብኡ ዝነበሩ ሓለፍቲ ናይቲ ብራንች ገለ ክንሰማማዕ ስለ ዘይከኣልና ናብ ሃይ ስኩል፣ ናብ ካልኣይ ደረጃ ቤት ትምህርቲ ይስሓቅ ተወልደምህረት ተመዲበ ከም ናይ ላይፍ ስኪል ወይ ከዓ ዳሕራይ ንሲቪክ ትምህርቲ ተኪኣ ዝመፀት ትምህርቲ ማለት እዩ፣ ከም መምህርን ከምቲ ናይታ ክፍሊ ዳይሬክተርን ኮይነ ሰርሕ ነይረ። ብድሕሪኡ በዚ ዘጋጠመ ኩነታት ናይ ሃገርና ንከታተሎ ነይርና። ዕጉባት እውን ሰላማን ኣይረኸብና ድሕሪ 2001 ዘጋጠመ ነውፂ ማለት እዩ። ብድሕሪኡ ንስደት ኣምሪሐ ማለት እዩ። ኣብ ስደት ኣብ ኢትዮጵያ ነዊሕ ግዜ ፀኒሐ። ኣብቲ መዓስከር ከም ኣቦ ወንበር ናይቲ ኮሚቴ ኣብቲ ምንቅስቃስ መንእሰያት እውን እንቀሳቐስ ነይረ። ብድሕሪኡ ናይ ትምህርቲ ዕድል ረኺበ እውን ኣብ ዩኒቨርሲቲ ኣዲስ ኣበባ መጀመርታ ብናይ ፖለቲካል ሳይንስ ሪሜዲያል ዲግሪ ረኺበ ማለት እዩ፣ እቲ ዝነበረን ዲግሪ። ብድሕሪኡ ናይ ማስተርስ ትምህርቲ ብኢንተርናሽናል ሪሌሽንስ ቀፂለ ድሕሪ ምፅናሕ ናይ ኣሜሪካ ዕድል ረኺበ። ሕጂ ብዚ እዋን እዚ ኣብ ኮሎራዶ ደንቨር ኣሜሪካ ርከብ፣ ብሕፅር ዝበለ ዝመስል ማለት እዩ። ኣባል EYSNS፣ ኣባል ፈፃሚት ናይቲ፣ ከም ምክትል ኣቦ ወንበር ወይ ከዓ ከም ዋና ፀሓፊ ናይቲ EYSNS ኮይነ ዝሰርሕ ዘለኹ እየ ማለት እዩ። ስጋብ ሕጂ ማለት እዩ ብንጥፈት ዝዋሳእ ዘለኹ ሰብ እየ። ሕፅር ዝበለ ኣብቲ ዘምፀና ርእሲ ክንምለስ፣ 24 ግንቦት ንኸማለ እንድሕር ኮይኑ፣ I don't know፣ ኣነ ሕውስውስ ዝብለኒ ዘባርቐኒ ማለት እዩ። ምክንያቱ እቲ ንፁሃት ከለና እቲ ናይቲ ህዝቢ ሓጎስ ምልስ ኢለ 91፣ 92 ክሪኦ፣ 93 ብድሕሪ ነበር ዓመታት እውን ብዙሕ ዝመረር ኣይኮን ክሪኦ ከለኹ፣ እዚ ወሪዱና ዘሎ ክልቲኡ ከገናዝቦ ክልተ ጫፋት እዩ ማለት እዩ። ሓደ ሽዑ ዓብዪ ሕልሚ ነይሩና፣ we were very optimistic። ወላ እታ ሃገር ከምቲ ዝበሃል ነበረ፣ ኩላህና እውን ዘይንክሕዶ ሓቂ፣ ጥርሓ ወይ ባዶ እንተፀንሐት ነቲ ዝነበረ ዓቕሚ ኣዋሂዱ ብደገን ብሜዳን ብውሽጥን ዝፀንሐ ሰብ ተዋሂዱ ኢደ ኢድካ ኢሉ ነቲ ሃገር እቲ፣ I don't know፣ ብዙሓት መራሕቲ እውን ኣብቲ እዋን ዝሓልምዎ ወይ ከዓ ዝብህግዎ ዝነበሩ ሕልሚ ጥራሕ እውን ኣይኮነን፣ ብተግባር እውን ከሰንይዎ ዝኽእሉ ዝነበሩ ስራሓት ተመንዚዕና ማለት እዩ። ህዝቢ ሃገር ተጠሊማ ሎሚ ናብ ብርሰት፣ ህዝብን ሃገርን ኣብ ሓደጋ ሰጢሕሉ ዘሎ እዋን ንርከብ ማለት እዩ። ስለዚ ንዓይ 24 ግንቦት ከምዚ ኢለ ገልፆ ይክእልን እየ። 24 ግንቦት ድሕሪ ብዙሕ ናይ ሰንሰለታዊ መግዛእቲ ካብ ዘመናት ህዝቢ ኤርትራ ክቃለስ ዝፀንሐ፣ ድሒሩ እውን በተን መሪሕ ውድብ ኣብ 40 50ታት በቦታትና ኣቦሓጎታትናን ድሕሪ ተቆለ ቃልሲ ማለት እዩ። እቲ ሰላማዊ ቃልሲ ስጋብ UN ካልእ ካልእ መዓፁ ተኳሕኪሑ ክስማዕ ስለ ዘይተኻእለ ማለት እዩ። እቲ ሎሚ ሓደ ሓደ ሰባት ብገርሂ ዝንየትሉ ዘለዉ እቲ ብረታዊ ቃልሲ ማለት እዩ፣ ተገዲድና ዝኣተናዮ ማለት እዩ። ደም ከፍስስ ወይ ኩናት ግጥም ኣይኮነን፣ ኩዕሶ ኣይኮነን ማለት እዩ። ህይወት ኢኻ ትብሎ ማለት እዩ። ስለዚ ናብዚ እውን ህዝቢ ኤርትራ ተደፊኡ ኣትዩ ማለት እዩ። ስለዚ ብምጅማር ብረታዊ ቃልሲ ብስዉእ ሓርበኛ ኣቦና ዓዋተ ኣብ ሜዳ፣ ካልኦት ዝተፈላለዩ ኣብ ዝተፈላለዩ ዩኒቨርሲቲ ኣብ ኢትዮጵያ ኣብ ኣዲስ ኣበባ ዩኒቨርሲቲ ይኹን ኣብ ካይሮ ኣብ ዝተፈላለዩ ዩኒቨርሲታት ይኹን ዝነበሩ መንእሰያት እውን ኣብቲ እዋን እቲ ምስቲ ኣብቲ ውሽጢ ሃገር ዝነበረ ናይ ሓረካ ምንቅስቃስ ናይ ኤርትራውያን ወይ ከዓ እቲ ማሕበር ሸውዓተ ዝበሃል ማለት እዩ። ተምሃሮ ካልኣይ ደረጃ እዞም ሕጂ ኣብ መሪሕነት ወይ ከዓ ኣብ ደገ ሰፊሮም ወይ ከዓ ትሕቲ ኣብ ዒራዒሮ ሰፊሮም ዘለዉ ማለት እዩ። ኣብቲ እዋን እቲ ተምሃሮ ናይዘን ሕጂ ካልኣይ ደረጃ ዘሎ ኣብ ኤርትራ ናይ ቀይሕ ባሕሪ፣ ናይ ልኡል መኮንን፣ ዝተፈላለዩ ናይ በዓል ሳን ጆርጅ መንደፈራ፣ ከምኡ ናይ ከረን፣ ናይ ኣቑርደት፣ ናይ ደቂ ባጽዕ፣ እዚኣቶም እቶም ኣብ ሕርጊጎን ካልእን ካልእ ኣብ ሃይስኩል ዝነበሩ ተምሃሮ እቲ ናይ ሃገራዊ ናጽነት ወይ ከዓ ብዓለም ደረጃ ዝካየድ ዝነበረ ጠለብ ወይ ከዓ ምሕራር ናይ ነጻ ዲኮሎናይዝ ምግባር ናይ ኣፍሪካ ወይ ከዓ ካብ መግዛእቲ ሓራ ምውፃእ ናና ድርብ ነይሩ። ምክንያቱ ካብቲ ናይ ባዕዲ ወይ ከዓ ካብ ምዕራባውያን ነጻ ንኾነሉ ግዜ ካልእ ባዕዲ ከዓ ብሸፈጥ ኣትዩ ማለት እዩ። ኣብ ደራዕ ኢና ወዲቕና ነይርና ማለት እዩ። ስለዚ ድርብ ቃልሲ ነይሩና። ስለዚ ነዚ ክምልሱ ዝወፅሉ ቃልሲ መዛዘሚ እዩ ተገይሩ 24 ግንቦት። ስለዚ እተን ውድባት እውን እንተኾና ካብቲ ህዝቢ እየን፣ ነቲ ህዝቢ እየን ከገልግላ ዝግባእ ሚንስ እየን። እሳተን ከገልግላ ዝግበአን ደኣ እምበረይ ነቲ ህዝቢ ከም ዋና ኮይነን ተረዲኡካ ኣሎ። ከምዚ ሕጂ ብፍላይ ከዓ ሕጂ ከዓ ዘይሩ ዘይሩ ኣብ ሓደ ጉጅለ ቁንጣሮ ዝኸውን ህግደፍ ከም ስርዓት ወይ ህግደፍ ከም ፓርቲ እውን ክትብሎ ኣይትኽእልን ኢኻ። ኣዝዮም ውሑዳት መዓት ፀገም ዘለዎም ናይ በዓላቶም ወድዓዊ ፀገም ማለት እዩ። ነዚ ዳርጋ ከም ሕነ ምፍዳይ ኢኻ ክትብሎ ትኽእል ማለት እዩ። ኣብቲ ወድባት ኤርትራዊ ዝገብርዎ ዘለዉ ካብ ጫፍ ናብ ጫፍ ኤርትራ ማለት እዩ። ካብ ምዕራብ ንምብራቕ፣ ካብ ሰሜን ናብ ደቡብ ማለት እዩ። ተማሓረ ሰብ የለን ኣብዚ፣ ካብቲ ማእከል ጀሚርካ ማለት እዩ። ኩሉ በብእብረ ማለት እዩ ጥሕንዎ ኣሎ ማለት። ስለዚ 24 ግንቦት በቲ ካብ ናይ ባዕዲ መግዛእቲ ነፃ ዝወፀናላ ኢና። በቲ ከዓ ብናይ ውሽጢ መግዛእቲ ከዓ ንህመኸላ ዘለና ግዜ እያ ማለት። ስለዚ I don't know፣ እዛ በዓል እዚኣ ብጨፈራ ብዳንኬራ ክትሓልፋ ኣይረኣየን፣ ኣይመዓልቱን፣ ኣይግዜኡን። ብኣንጻሩ እኳ ደኣ እቲ ዝሓለፍናዮ ውረድ ደይብ ክንግምግሞ ኣብ ዙርያ ጠረጴዛ ኣምፂና ከዓ ጉዳይና ብዲሞክራሲ ኣሎ ዝብል። ሎሚ ንሕና ሎሚ ኣብ ዝተፈላለዩ ምዕራባት ሃገራት ፓርላማ፣ ፓርላመንት፣ ዲሞክራሲ ክብሉ ከለዉ ንኤርትራውያን እዚ ኣምር እዚ ሓድሽ ኣይነበረን። ንኤርትራውያን ዲሞክራሲ ማለት ባይቶ እዩ። ባይቶ ዓዲ ማለት ከዓ ኣብ ትሕቲ ዳዕሮ ወይ ከዓ ትሕቲ ዓርጎ ኮይንካ ጉዳይካ ይህን ምሂን ኢልካ ብሽማግለ ዓዲ፣ ብጭቃ ዓዲ፣ ሞጓቲ፣ ተሞጓቲ፣ ኩሉ እቲ ወከልቲ፣ እኽለ ማይ ተቐሪቡ፣ ኣንስቲ፣ ዓበይቲ፣ መንእሰያት ኩሉ ዝሳተፉሉ ርእይቶ በቶም ቆፅሊ ዝወደቀሎም ተመረፁ እዩ ከዓ ዝካየድ ነይሩ፣ ብወከልቲ ሬፕሬዘንታቲቭ ማለት። ስለዚ ንዓና ዲሞክራሲ ኣምር ሓድሽ ኣይኮነን። ሎሚ ከም በዓል ኢሳያስ ከባጭውሉ እዚ ህዝቢ ኣይተቐርበን ኣይተዳለወን ኣይፈልጥን እዩ፣ ከይግራህ ናይ ደገ ኣብ ሓደጋ ወይ ከዓ ኣብ ፊር፣ ኣብ ፍርሂ ምንባር እዩ ዝግበር ዘሎ ማለት እዩ። ስለዚ እዚ ከዓ ተመንዚዕና ኣለና ማለት እዩ። ስለዚ ነዚ ንምርጋፅ ቃልስን ሓርነት ጋና እቲ ሽግ ኣይተወልዐን። ስለዚ ኣብዚ እዋን እዚ ንላዘበሉን ነቲ ፋሕፋሕ ኢሉ በቢ ወገኑ ክፈታተን ፀንሐ ብውሽጢ ዓዲ ይኹን ኣብ ደገ ዘሎ ውድባት፣ ማሕበራት፣ ወላ ሲቪክ ማሕበራት እውን ኩሉ ኣብ ሓደ ባይቶ፣ ኣብ ሓደ፣ ምክንያቱ ጉዳይና እቲ ቀዳማይን እንኮን ፀላኢና ስርዓትን ውሑዳት ጉጅለ ቁንጣሮ ኣብቲ ርእሲ ህዝቢ ተኸዊጦም ብዘይ ምርጫ፣ ብዘይ ኣገባብ ነቲ ህዝቢ ዝዕምፅዎ ዘለዉ ኣካላት ክእለዩ ኣለዎም። እዚኣቶም ምስ ተኣለዩ ጉዳይና ብልዝብ ይህን ምሂን ኢልና ክንፈትሖ ንኽእል ኢና። ኣነ ነጊረካ ዓንቶይ ካብ ማይ ተመናይ መፅአ። ኣነ ዕዳጋ ሓሙስ ዝፈልጦ እየ። ኣብ ዕዳጋ ሲ ዝገርመኩም እቶም ጓቶት ዝበሃሉ ወይ ከዓ እቶም ድሑራት ንብሎም ሕብረተሰብ፣ ኣጋጣሚ ከምኡ እኮ ክበሃል ኣይነበሮን። ምክንያቱ ሓደ ሚንስ ኦፍ ኢኮኖሚ፣ ሓደ ናይ መነባብሮ እዩ። እቲ ጉስነት ድዩ ዋላ እቲ ማሕረስ ድዩ እቲ ካልእ ካልእ ነገር ሰብ መሪፁ ዘይኮነ ስኒ ንዘበናት ካየደሉ ፀንሐ። ስለዚ ካብኡ ናብ ዘመናዊ ምስጋር ነይሩ። ስለዚ ንሳቶም ሲ ከመይ ይመሓደሩ ነይሮም ሲ ብዳኛ ገለ ርእዮ ነይረ ኖ። ከም ስርዓት ነፀላ ገይሮም እቲ ሓደ ከምዚ ዓሚፁኒ፣ ርትዒ፣ ፍትሒ፣ በቃ ኣብቲ ሕብረተሰብ ዝነበረ ነገራት እዩ። እዚ እዩ ተሓዲጉ ዘሎ፣ ተመንዚዑ ዘሎ። ስለዚ ነዚ ከይረጋገፅካ ናብ ዳንኬራን እሞ ከዓ ሎሚ ዝነፀረ ይኸውን ዘሎ ማለት እዩ። ስለዚ እዛ ሃገር እዚኣ ብግቡእ ሚዛን፣ ብሃገራዊ ወኒ፣ በቶም ናይ ስውኣት፣ በቲ ህዝቢ ተጠሊሙ ዘሎ ማለት እዩ። በዚ ዝመዝንን ኖ፣ ኖ፣ በዓል ፈልጥ፣ ኣነ ወፂአ ኣለኹ፣ ድሕረይ ሳዕሪ ትብቆላ ዝብል ኣካይዳ ፍኑ ወይ ከዓ ሃሊሉ ዝኸይድ ዘሎ ወዲ ሰብ ክነሱ ከም ናይ ኣድጊ ኣካይዳ ዝኸይድ ዘሎ፣ እዚኣቶም ኣብ ሓደ መድረኽ ኣምፂኻ ክትሓውሶም ኣይትኽእልን ኢኻ፣ ክኸውን ኣይክእልን እዩ። ምክንያቱ ዜርና ዜርና እዚ ሕጂ እቲ ከምዚ ሓወይ ገልፆ ፀንሐ ማለት እዩ። መንነት፣ ኣይደንቲቲ፣ ኤርትራውነት ዝኸልኦም ዝህቦም የለን ማለት እዩ። ኤርትራውነቶም በታ ትውልዶም ድያ በታ ካልእ ካልእ ክረኽብዋ እዮም ማለት እዩ። ስለዚ እቲ ምድጋፍን ዘይምድጋፍን እውን ናቱ ምርጫ እዩ ማለት እዩ። ካብኡ ሓሊፉ ተሪፉ ግን ነዚ ነገራት ዝግቡእ ሚዛን ከይሃብካ ስው ኢልካ ንዳንኬራ ኢልካ ምእካብ ምናልባት ዘራኽስ መስለኒ። ምናልባት ነቲ መስዋእቲ ተኸፈለ ድሕሪ ቅድሚ ናጽነት ጥራሕ ዘይኮነ ዝኒ ብድሒሩ በቲ ናይ ዶብ ሰበብ ዝተኸፈለ ብዙሓት እውን ከፊልና ኢና ማለት እዩ፣ ከይፈተና ማለት እዩ። ሕጂ እውን ብባሕሪ፣ ብሲናይ፣ ብበደዊን ብኩሉ ኢና ንኸፍል ዘለና ማለት እዩ። ብውሽጥን ብደገን ብጎረባብትን ኣብ ኩሉ ማለት እዩ። ስለዚ ነዚ we have to check it። ነዚ ጠጠው ነብሎ ኣለና ማለት እዩ። ነዚ ጠጠው ንምባል ከዓ እንታይ ክንገብር ኣለና? ቀዳሞታት ሰሪዕና ንዛረበሉ ንዛተየሉን ኩነታት ዝኣንበረይ ንፍስሓሉ ነዳኸረሉ ነገራት።